ክንደይ ይገብር እዚ ነገር ካብ ዝኸውን፣ ክንደይ ይኸውን ክጸንሕ ኢኻ ኢሎም ነይሮም ሓካይም? ሓኻይም ካብ 6 ወርሒ ንዓመት እንተጸናሕካ 10 ዓመት ከማን ኢሎም። ኣነ ዘይትርስዓኒ ብጽቡቕ ኣይኮንካን። እንሻላ ከምዚ ኣብ ዓራት ተደርብዮም ባዕላቶም ክገላበጡ ዘይክእሉ ገለገለ ኩሉ ከምዚ ንሪኦ ከምኡ ኮይንካ ምናልባት እንተጸኒሕካ ከማን ንሱ እዩ ኢሎም። እግዚኣብሄር ተኣምራት ክገብር ስለ ዝደለየ ክንደይ ገይሩ እዚ ጉዳይ ከ? ልክዕ 14 ዓመትን 2 ወርሕን ሎማዓንቲ ገይሩ። ፌብሩዋሪ 8 ነይሩ። ከምዚ ብራእይ ክብሎ ክእል እየ። እግዚኣብሔር ይባረኽ። ክወፅእ ከለኹ ብሬሳ እየ ወፅየ። ብሕልመ ይኹን ብገለ ወፅየ ካብ ገዛስ ብሬሳ ክወፅእ ከለኹ። ሽዑ ብቲኣ ክሳብ ምስ በፃሕኩ ካብ ወፅየ ሲ ደቀይ ከዕቢ ኢለ። ግና እቲ ቃልሲ ክመፀካ ከሎ ከዓ ናብ እግዚኣብሔር ምድርባይካ ከዓ እቲ ዘገርመኒ ነገር ንዑ ምድርባይና ሲ እቲ ሽግር ኣይፈታሕ፣ እቲ ሽግር ካባና ወፂኡ ኣሎ፣ ንዑ ሂብናዮ ኣለና። ስለ ዝሃብናዮ ኢና ከዓ ሰላም ንረክብ። እንታይ ኮንካ እንድዒ? ሰላም ግን ኣለኒ። እግዚኣብሔር ይመስገን። ጳውሎስ እውን ንእግዚኣብሔር ሲ እታ ዝነበረቱ ሕማም ክሕውዮ ኢሉስ ሰለስተ ግዜ ጸልዩ፣ "ጸጋ ይኣኽለካ" ኢልዎ። ኣሜን። እሳ እውን ብሓደ ሓደ ሰባት መጺኦም፣ "እስኻ ክትሓመም የብልካን፣ ንእግዚኣብሔር ስለ ትፈልጥ ኩሉ እቲ ጸገብካን ሽግርካን እግዚኣብሔር ወሲድዎ እምበር ክትሓመም የብልካን፣ ስለዚ ዝገበርካዮ ሓጢኣት እዩ።" ሽዑ ኣነስ ናይ ጳውሎስ ገርመኒ፣ ሰለስተ ሳዕ ንእግዚኣብሔር ጸልዩ ኣሎ። ግን እግዚኣብሔር ከዓ ንጸጋ ይኣኽለካ ኢሉ እንዳሓመመ ነቶም ሰባት ከይዱ ክሰብከሎም ከሎሲ ካብቲ ላዕሊ ሓደ መንእሰይ ወሪዱስ ከይዱስ ኣተሲእዎ። ዕላማ ናይ እግዚኣብሔር ኣብ ህይወትና ሕጂ ኣነ ዝገርመኒ ንሕና ነቲ ናቱ ንኽንሰርሕ እምበረ ናቱ ሰሪሕና ንሕና በቃ ክጽብቐልና ከበራትዓና ገለመለ ኣይኮነን። ሕክምና ምስ ገበርኩ እውን እቲ ብምሉእ ከልግስዎ ስለ ዘይከኣሉ ናብ ሬዲሽን እዮም ልኢኾምኒ። እቲ ሬዲሽን እውን ብጣዕሚ እዩ ዝገርመካ፣ እቲ ብምሉእ ኣብዚ ዘሎ ናይ ሓንጎልካሲ ይሕርሮ እዩ። እንዳሕረሩ እንከለዉ እቶም ዶክተራት ዝብሉን ነበሩ እውን ብዙሕ ነገራት እዩ ነይሩ። ዳሕራይ ኣብ መጨረሽታ እውን ሬዲሽን ምስ ወዳእኩ እታ ዶክተር መፅያ፣ ተዛሪባትኒ። ድሓር፣ ንዓ ከዛረበካ ደልየ ውሽጢ ምስ በለትኒ ኣብ ውሽጢ ኣትየ ጸልየለይ እያ ኢላትኒ። ዶክተር ባዕላ ጸልየለይ ኢላትኒ። ድሕሪ ሓደ ዓመትን 2 ወርሕን ዝኸውን እዩ ምስ ከትኩሲ ኣለካ ክንገብር ኣለና ኢሎምኒ። ኣነ ከዓኒ በቃ ኦኬ ካብ ገበርኩም ኢለ ገይረዮ። ንዓመቱ እዩ ማለት እዩ። ወዲኤ ኢለ ኣብ ገዛ ጽንሐ ክነግረኪ ኢለ ባዕለይ ከይደ። እቲ ምስ በልኩ እታ ነርስ፣ ብዛዕባ እቲ ዘለኒ ሽግርን ዘለኒ ዝገብሮ ክትዛረብ ኣይትኽእልን እያ፣ ግን መፅያ ብጣዕሚ ክሳይ ኣለካ፣ ካንሰር ኣለካ፣ ሕጂ ሕጂ ክትገብር ኣለካ ኢላትኒ። ጥምት ኣቢለ ንዓይ ክትትንክፈኒ ትኽእለኒ ኢኻ ኢለ። ሽዑ እቲ ዶክተር መፂኡ ሶሪ ክትብለካ ኣይነበረትን ገለ መለ ኢሉኒ። ንዑ ከዓ ጠሚተ ኖ ሰርጀሪ ይገብረኒ ኢለ። እሞ ከምዚ ኣሎ መድሃኒት 13 ጌርና ክሳብ ክንገብረ ያ እሶ የፍቀደልካ ኢለ። ምሳይ ነይራ። ሽዑ በቃ ኣብኡ ኣብ ታክሲ ከለኹ እቲ ዘራርባይ በቃ ዝተኸልከልኩ በቃ ምንም ክዛረብ ዘይክእል ወክ ክገብር ደልየ ኣበሃህላይ እውን ንዓኣ ክዛረባ ከሎ እውን እንዳበልኩ እየ ተዛሪበያ። ወፅየ ተስየ ሽዑ ግን ጠጠው ኢለ እንታይ ክገብር ኣለኹ ኢለ፣ እንታይ ኮይነ ኢኸ ከምዚ ኢለ ዝኸይድ ኢለ፣ ባዕለ ክኸይደ ትኸይደ ክኸይደ ኢለ። እዚ ኩነታት ሓሊፉ ኣብቲ ክገብሩለይ ከለዉ እውን ብጣዕሚ ሕማቕ፣ ደም የምልስ ነይረ። እቲኦም ዶክተራት ክርእዩኒ ከለዉ በቃ መፂኦም ከብሉ ኢሎም ንዓ እንታይ ኢለያ፣ ዘይጠቅም እዩ ካብ ኣፈይ ወፂኡ እሞ የውፅኦ ኣለኹ ኣይትፍርሒ ኢለያ። ከቢድ እዩ እቲ መድሃኒት ነይሩ ሓቀይ። ያ። እንታይ ኣቐይራትካ? ከመይ፣ ንምንታይ ኸ ከመይ ኢለ ቀኒዐ ክኸይድ እየ ዝበልካዮስ ከመይ ኢሉ እዩ? ያ። ምዝራብ ኣብዩካ ነይሩ? ምዝራብ ኣብየኒ ነይሩ። እሺ። እቲ መድሃኒታት መዓት እዩ ነይሩ። ጎማታት ብዙሕ እዩ ነይሩ። ሽዑ ክብላ ኪሞቴራፒ ገልምታት እዩ። ያ። እሺ። ሽዑ በቃ፣ ሽዑ ሲ በቃ ምስ ረኣኹ እቲ መድሃኒታት በቃ ወክ ክገብር ክእል እየ ዶ ኢልክስ ንገርዮም ነቶም ሓኻይም ኢለ እቲ ሃተፍተፍ እናበልኩ ሙሉእ ዘረባ ኣይተዛረብኩን። ሳልሳይ ሰርጀሪ ኖ ምስ በሎም እዮም ምስ ኣዚዞምሉ። ሕጂ ኣብኡ ዝነበሩ ከምኡ ዓይነት ሰባት ኩሎም ንዓ ምስ ወሰዱ ደኺሞም ኢኻ ትሪኦም። በቃ ሕማቕ ብጣዕሚ የደንግፁኻ፣ ሓይሎም ደኺሙ ገለ። እሱ ግን ካብ ሶኒ ስጋዕ ዓርቢ ሰሪሑ ምእንቲ ስራሕ ከየቋርፅ ኢሉ ፍራይደይ ጥራሕ እዩ ድኸይድ ነይሩ ነታ ኪሞ ገብር። ሽዑ ቀዳሚ ሰንበት ንዕሪፉ ከዓ ምልሽ ንዓርቢ። ሕጂ ዓርቢ ምስ ከድና ኩሉ ግዜ ብኣ ምስ ገበሩሉ ነቶም ከባቢኦም ምስ ረኣየ ከምኡ መስሎ። ከምኡ ክኸውን ጀሚሩ። እወ፣ ከምኡ ክኸውን ጀሚሩ። ምክንያቱ ብርቱዕ እዩ። ከምኡ ከዓ ይመስሎ። ምሽ ኣለካ ከምኡ ዓይነት ኮይንካ ክትከይድ ዘለካ። ሕጂ ደገ ክንወፅእ ንዕና ይብለኒ እሞ ቀስ ኢሉ ገለ ገለ ከይድሲ ሃንደበት እዩ ከምዚ ዝብለካ ዝፀንሐ። ቀጥ ኢሉስ እንታይ ኮይነ እየ? ዋላ ሓንቲ እኮ ኣይኮንኩን ኣነ። በቃ ኢሉስ ነታ ፖል ድሕዝዋ ምሻሉ ናይ ኢንፊዥን ገለ ባዕሉ እንዳደፍአ ወክ እንዳገበረ ነተን ነርስ እንዳዓለለ ገለ ገለ ወዲእዎ። ንሓደ 8 ወርሒ ክኸውን ከምኡ ወሲዱ እዩ። ብጣዕሚ ብርቱዕ እዩ። ሓይሉ እንዳወሰኸ እሶም ክደክም እዩ፣ ከምዚ ክኸውን እዩ፣ ጨጉሩ ክውዳእ እዩ፣ ብዙሕ ነገራት ግን ለውጢ ዘይብሉ መልሹ እንታይ ዓይነት ምግቢ ዲኻ ትበልዕ ዘለኻ ኢሎም ተገልቢጦም ስጋዕ ዝሓትዎ ኮይኖም። ስለዚ ናይ እግዚኣብሄር ስራሕ ሲ ብሓቂ። ከምኡ ነይሩ። ኣብቲ ናይ ካልኣይ ሰርጀሪ ከዓ ስሕት ኣቢሉ ዝሓለፋ እቲ ዶክተር ምስ ገበሩሉ እታ ሰርጀሪ ካልኣይ ግዜ ኩላህና ብደገ ንፅበዮ ነርና። ድሓር ፓስተርና ነይሩ ምሳና፣ ዳኒ ነርካ፣ ዛፊ፣ ብዙሕ ሰብ ነይሩ፣ ኩሉ ቸርችና በዓል ቅድስቲ ኩላቶም። ድሓር፣ እቲ ዶክተር ተገሪሙ ባዕሉ መፂኡ ናባና። በቃ እስ ኣሽ ኢልዎ፣ ሓሞሽቲ ጥራሕ ዋላ ሓንቲ ይረኸብና ምስ በሎ ፓስተርና ካብ መጠን ላዕሊ ስለተሓጎዘ ነቲ ዶክተር ሓቂፉ ዘሊሉ ዘይትርስዓኒ ከምዚ ኢሉ ኮለለለለል ክብል ከሎ። ስለዚ እግዚኣብሄር ሓሞሽቲ ዝገብር እዩ። በቃ ነገራት ኩሉ ሲ ከም ዘይነበረ ዝገብር ሲ ኣምላኽ እዩ። ኣብ ሰብ ዝተወደአ ኣብ እግዚኣብሄር ከዓ ሽዑ እዩ ዝጅምር ስርሑ። ስለዚ እዚ ዘይርሳዕ ታሪኽ፣ ንእግዚኣብሄር ክብሪ ይኹኖ። ኣሜን። እና ብኸምኡ ዝሓልፉ ሰባት ከዓ ብዙሓት ህሉ እዮም እሞ ኣብ እግዚኣብሄር ተስፋ ኣይትቑረፁ። እቲ ልዕሊ ኩሉ ኣብ ጎይታ ምህላውካ እዩ እቲ ዝበለፀ ነገር። ሕጂ እንኮ ተመሊስናስ ሓሚምና ድዩ ገለስ ምኻድና ኣይተርፈናን፣ ግን ምስ ከድና ናበይ ኢና? እሱ እዩ ኣነ ድሕጉሰኒ። እንተሃለኹ ንእግዚኣብሄር እንተሃለና፣ እንተኸድናኻ ናብ እግዚኣብሄር ኢና ንኸይድ። Yes. እዚ ብርቱዕ እምነት ስለ ዘለና በዚ ይዓግብ፣ በዚ ከዓ ይሕጎስ። በቃ ዋላ ኩሉ ነገር ኣይሃለወኒ፣ ግን ኣብ ሰማይ ዓብ ነገር ተዳልዩልና ስለ ዘሎ ብኡ እሱ ሃፍትና፣ ጥዕናና፣ ሰላምና፣ ሓጎስና፣ እህህታ፣ ስቃይ፣ ብኽያት፣ ጭንቀት ዘይብሉ ሲ ኣብኡ መዝገብ ስለ ዘለና በዚ ናተይ እቲ ሓጎሰይ። እቲ ንሪኦ፣ እቲ ንሰምዖ ሲ ወይለይ ኣነ እውን በዚ እንተሓሊፈስ ክንይብል ይገብረና። እዚ ንነብሮ ዘለና ናይ ምድሪ ናይ ሓፂር ናይ 70 80 ዓመት እዩ። ናይ ዘላለም ቤት ኣለና። ብዛዕባ ምንባርና ኣብዚ ምድሪ ይኮን እቲ ቀንዲ ደገድስ፣ ግን ኣብዚ እውን ዝፍውስ ጎይታ ኣለና። ኣሜን። ስለዚ ሰለስተ ግዜ ካንሰር መፂኡ ከምዚ ኢሉ ኣብ ርእስኻ፣ እግዚኣብሔር ግን ብተኣምራት የንብረካ ኣሎ። ኣሜን። ሕጂ ኪሞ ትወስዶ ነገር፣ ሕጂ ትወስዶ መድሃኒት የብልካ። ዋላ እቲ መድሃኒት 13፣ እቲ ዶክተር፣ ከይደ ምስ ተዛረብኮ፣ "እንታይ ኻ ሒምን እተበልኩኻሲ መድሃኒት ጥራሕ ትውስኸኒ?" ኢለ እያ። እቲ ዝነበረ ናተይ፣ ሕማም፣ ብዙሕ ተወሰኸ ስለ ዘይፈልጡ እዮም ዝቡኻ ዘለዉ ኢለኒ። ኣይወስዳኒ። ብሞላንተን 13 ብዙሕ ገይረ ኣይወስዳኒ። ሓንቲ መድሃኒት ትበል። ዋላ እታ፣ ናይ ርእሰይ ሓሚመ ገለ ከም ዘይወስድ ኮይነ። እግዚኣብሔር ይባረክ። ግን ኩነታት ተሓልፎ ኣሎ። ዘምጻልካ ብዙሕ ነገራት ኣሎ። ግን እሱ እቲ ሙሉእ ንሙሉእ ንእግዚኣብሔር ምሃብ፣ ንእግዚኣብሔር ውክልነትካ ካብ እግዚኣብሔር ምርካብ እታ ዓባይ ነገር ከም ዝኾነ ትፈሊጥ እያ። ግን እቲ ንገብሮ ስታ ንእሽተይ ግን ሓልየልና በታ ንእሽተይ። እና እግዚኣብሔር ስጋብ ሕጂ ብፅሕና ዘሎ ናይ ፅባሕ ኣይንሽገርን ኢና። ናይ ሎማዓልቲ ግን እዚኣ ከምዚ ኢልና ክንዛረብ ክማን ንዓና እውን የገርመና እዩ። ናቱ ኣቕሓ ብምዃንና እውን ሕጂ እውን ኮምፕሊትሊ እታ ናቱ ኣቕሓ ምዃና ናቱ ክንሰርሕ ምግባሩ እዩ እግዚኣብሔር ዘገርመን ዘሎ። እግዚኣብሔር ይመስገን። እና ከምዚ ኢልና እውን ክንዛረብ ንብዙሓት ክኸውን ተስፋ ኣለና። ኣብ እግዚኣብሔር ምውካል እዩ። ኣሜን። ከምዚ ኢልና ኣምላኸ ተወከሉ እሞ ክትፍወሱ ገለ ከይኮነሲ ኣምላኸ እቲ ኣብኡ ዝህበካ፣ እቲ ዕረፍቲ ዝህበካ፣ እቲ ሓጎስ ዝህበካ እሱ እዩ እቲ ዝበለጸ ኣብ ህይወተይ፣ ኣብ ህይወታ፣ ኣብ ደቀይ እውን። ንደቅና ኮይንና ክንዝክሮ ከለና ከምዚ ክትገብር ከለኻ፣ ከምዚ ክትብል ከለኻ ክብሉ ከለዉ እውን ይገርመኒ። እና ኦብስታክል ኣሎ። ከመይ ኢላ ይሓስባ ሓደ ሓደ ግዜ እዚኣ መደቀሲትናስ ኩላ ኣብታ ላዕሊ እያ ዘላ። ትደክም ኢኻ። ግን ኣብታ መደቀሲኻ ክትድይብ ከለኻስ ኣብታ ኣስካላ ኣስካላሲ ሓንቲ መርፍእ ትሪኣ። ክትዕርፍ ኢኻ ትደሊ ዘለኻ ንላዕሊ ትኸይድ ዘለኻ። እቲኣ ኸዓ ትፈርሓ። ኣብዚኣ መደቀሲ የላን። ደሓን ደንጊፀ እያ ክኸይደ ግን መደቀሲተይ ክድቅስ እየ። ከዕርፍ እየ ኸዓ እያ። እሳ እያ። ብብዙሕ ከም ዝሓለፍኩም ርኢና ኣለና። እግዚኣብሔር ፈዋሲ ኣምላኽ እዩ። ዘንብር ድማ እግዚኣብሔር ኣምላኽ እዩ። ሕፅር ብዝበለ መገዲ ሲ ብዛዕባ ናብራኹም እውን ጠቕልል ብዝበለ እንተረኣና፣ እሱ ኣበይ ትሰርሕ ነይርካ? ሽዑ ፅግሻ ስራሕ ነይሩክ ድዩ? ሕጂ ዘለኹሞ ካብቲ መጀመርያ እንታይ ትገብር ነይርካ? ኣብ ቅድሚ እዚ ሕማማት ምምፅኡ ኣበይ ነይርካ? ሂውስተን ዝመፀ ከሎ ምኽንያት፣ ኣብቲ ናይ ናሳ ስራሕ ስለ ዝረኸብኩ እየ መፅአ። ኣብኡ እውን፣ ንኣስትሮናት፣ ክስታይ ክገብሮም ትሬን ወይ ከዓ እቲ ክገብሮ ዝግብኦም ኣብ ናይ እታ ስፔስ ሻትል ንኡ እየ ዘምህር ነይረ። ብጣዕሚ ፅቡቕ ስራሕ ነይሩኒ። ግን ኣብ ኣንዳ ስራሕ ክኸለኹ እየ እቲ ሕማም መፅዩ። ናይ 5 ደቂቕ ጌጋ እውን ሲ ብዙሕ ነገራት እዩ ዘምፅእ እሞ ኣብኣ ከለዉ ካብታ ቦታ፣ ከውፅኡኒ ክኢሎም። ኣብታ ዝወፃ ኩላ፣ ኣብታ ገዛ ምስ ዝመፃ ኩላ እውን እቲ ዘገርመኒ፣ ፅገ ከይዳ፣ እታ ስራሕ ምርካባ እዩ። ስለዚ እሱ በቲ ሕማም ምስ ወፃኻ ፅገ ኢኺ ተኪእክን። ልክዕ፣ እሱ ካብ ስራሕ መወዳእታ መዓልቲ ወዲኡ ክወፅእ ከሎ ኣነ ድማ ኣብ ኢንተርቪው ፀዊዖምኒ። እሱ ንገዛ እንዳመፃኹ ከይድ ኣለኹ፣ በቃ ድሕሪ ሕጂ ስራሕ ኣይሰርሕን እየ ኢሎምኒ። ብጣዕሚ ተሓጒሰ እየ ዘለኹ፣ ከምዚ ካብ እስሪ ቤት ድወፃ ኮይኑ ተሰሚዑኒ ኢሉኒ። ኢሉኪ። ያ፣ ኣነ ከዓ ዋው በል፣ ኣነ ከዓ ኢንተርቪው ክገብር ከኣቲ እየ ሕጂ ጸሎት ግበረለይ ኢለዮ ኣትየ። ኢንተርቪው ገይረ፣ ፅቡቅ ተቐቢሎምኒ። ሽዑ ስራሕ ጀሚረ። ሕጂ እቲ ስራሕ ድጀመርኩ ንመጀመርያ ግዜ ኣነ ስራሕ ድጅምር እምበር ናይ ኣደ ናይ ገዛ ነይረ ደቀይ ሒዘ። እቲ ፕላን ዝነበረና ከዓ፣ ደቅና ክልቲኦም ምስ ዓብዮም ሲ ትምህርቶም ምስ ጀመሩ፣ ላይክ 5 ዓመት ምስ ኮነት ጓልና ኣነ ፉል ታይም ስኩል ክኸይድ እዩ ነይሩ ናህና ሓሳብ። ናይ እግዚኣብሔር ሓሳብ ግን ከምቲ ሓደ እዩ ነይሩ ማለት እዩ። ድሓር፣ እዚ ኩሉ ይኮነን ከምዚ ዝብለካ ሽዑ ስራሕ ጀሚረ። ኣብቲ ስራሕ ምስ ጀመርኩ ናይ መጀመርያ ደሞዘይ ብጣዕሚ ቁሩብ ደቂ ንእሽተይ እያ እታ ገንዘብ ደሞዘይ ነይራ። ምስቲ ናይ ገዛና ደሞዝ ነበረ እሱ ሒዝዎ ድመፅእ ዝነበረ። ሕጂ ኢለ ርኢ መሰበልኳ ንዓይ ዓብ ነገር እዩ ተሓጒሰ በቃ ገንዘብ ኣምፅአ ሰሪሐ ገለ ኢለ ልበይ ብሓጎስ መሊኡ ሽዑ ርኢ መሰበልኳ ከምዚኣ ገይረ ኢደይ ፅዕን ኣቢለ ኣምላኸይ ናይ ዝተባረኸ እምበር ናይ ድበዝሐ ኣይኮነን እዘን ገንዘብ እዚአን ሕጂ እስኻ ባርኸልና ኢኻ ኢለ፣ ንእሱ ከዓ ክሕጎስ ግበሮ ደይ ትርሳዕን ኢለ ጸልየ። ሽዑ ከይድ ኢለ ንእሱ መፅእ ተሓጒሰ ገለ መለ እሱ ረኣይ ደሞዝ ኣምፅአ ገለ ኢለ ሂበዮ። ብኣ ሽዑ ስርሐይ ይጅምር ማለት ስራሕ እንዳፈተኾ ከይደ ብጣዕሚ ፅቡቅ፣ እሰርሕ ኣብኡ ስጋዕ ሕጂ ፅቡቅ ኣለኹ። ስለዚ እግዚኣብሔር ሲ ነቲ ገንዘብ፣ ብዙሕ ናይ ገንዘብ ናይ ደእትኻ ዘይኮነ ሲ እግዚኣብሔር ኣብኡ ክህሉ ከሎ ክባርኸልካ ከሎ እዩ እምበር እቲ ሓደ ደሞዝ ብዙሕ ኣምፂኡ ከማን በረኸት እንድሕር ዘይብሉ በዛ ኣትዩ በዚ እዩ ድወፅእ። ስለዚ በተን ዘለዋና ግን ብሓቂ ተሓጒስና ካብቲ ቀደም ዝነበረና ሰላም ካብቲ ቀደም ዝነበረና ዕጋበት እግዚኣብሔር ሲ ዕጋበት ናይ በቃ ገንዘብ ኣይዕግበካን እዩ፣ ናብራ ኣይዕግበካን እዩ፣ ሓዳር ኣይዕግበካን፣ ድዕግብ እግዚኣብሔር እዩ። ሕጂ እግዚኣብሔር ንዓናስ በቲ ስራሕ ዘለና ክንዓግብ ገይሩና። በቃ በቲ ዘለኒ ስራሕ ሲ ዕግብ ኢለ ድውዕል በቃ ተሓጒሰ ኸይድ ተሓጒሰ መፅእ። በቲ ዘለኒ ሙሉእ ትጎድለና ነገር የለን። እዚኣ እንተትህልወኒስ ከምዚ ምኾንኩ ደይኮነስ በቲ ዘለኒስ ከመይ ገይረ ይነብር ኢና ንምሃር ዘለና። ድማ ብኡ ኸዓ ስጋዕ ሕጂ ርኢኻ ደቅና ካብ 5 ዓመት 4 3 ዝነበሩ ሕጂ ወድና 20 ዓመት ገብር እዩ ኔክስት ዊክ፣ ጓልና 17 ገይራ ኣላ። ስለዚ እግዚኣብሄር እዩ ዘንብር። ሰብሲ ኣይኮነን፣ እግዚኣብሄር እዩ ደንብር። ኣብ ስራሕካ ኩሉ፣ ኣብ ገንዘብካ ኩሉ፣ ኣብ መነባብሮኻ ኩሉ እግዚኣብሄር ክኣቱ ከሎ እሱ እዩ ሰላምካ፣ እሱ እዩ ሃፍትኻ። እቲ ዝዓበየ ሃፍትስ እግዚኣብሄር ምዃኑ እየ ተማሂረ። ብኡ ድማ ጽቡቕ ንነብር ኣለና። እግዚኣብሄር ይመስገን። እግዚኣብሄር ሲ ከምቲ ቃሉ ንዕዋፍ ሰማይ እኳ ንዕአን ስለአን ዝሓሊ፣ ኣሜን። ንዕአን ምግበን ነናይ ዕለት ዝህብ፣ ናይ ሓቂ፣ ወላ ኣንበሳስ እግዚኣብሄር ከም ዝብዎ፣ ሓያል ጅግና ኣንበሳ ሲ ምግቡ ቀለቡ ካብ እግዚኣብሄር ከም ዝወስድ እዩ መጽሓፍ ቅዱስ ዝዛረብ። እታ ስራሕ ክረክብ ኢላ ምስ ከደትሲ፣ እቲ ተሲኤ ኣብ ክሳይ ኣቢለ ከለኹ ከይከኣልኩ ከይደ፣ ብኣ ከይደስ፣ እዋይ ንጽባሕ እንታይ ክንበልዕ ኢና፣ ንጽባሕ ንበልዕ፣ ሽዓ ብኣ ከላ እታ ናይ ቃል ኣምላኽ መጽያ፣ ነቶም ደቀ መዛሙርቶም ክምህሮም ከሎሲ፣ ናይ ዕለት እንጌራና ሎሚ ሃበና ኢሉ። ኣብኣ ከለኹ ወዲቐ እየ። ወዲቐ እየ፣ ንእግዚኣብሔር ይቕረ ግበረለይ፣ እስኻ ትገብሮ። ጠሚና ንፈልጥ? በፍጹም። ስኢንና ንፈልጥ? በፍጹም። በቲ ሓሳብ ናይ ዓለም እንድሕር ጌርና ግን ስኢንና ኢና። ኣምላኽ ሙሉእ እዩ ዝህብ። ናይ ሰይጣን ግን የብልካን እዩ ዝመጽእ። ግን ሳላ ኣምላኽ ስጋብ ሕጂ ንነብር ኣለና፣ ስጋብ ሕጂ ብዛ ገዛ ንነብር ኣለና። ግን ውግእ ኣሎ። ነቲ ነገራት ንኽትሓልፎ ብዙሕ ነገራት ኣሎ። እቲ ትሳገሮ፣ እቲ ስካላ ስካላ እውን ብዙሕ ኣሎ። ግን ትሳገራ ዶ ዕረፍቲ ትረክብ? ኣነ ኣይገበርኩን። እዚ ኣምላኽ ሲ ክንደይ የፍቅረና እዩ፣ እዚ ኣምላኽ ሲ ክንደይ ሓልየልና እዩ ናብ ምባል ኢኻ ትኣቱ። እና ስጋብ ሕጂ እግዚኣብሔር ይመስገን ኣብዛ ገዛና እዚኣ ምግቢ ተሳኢና ኣይትፈልጥን እያ። ምግቢ ናይ እግዚኣብሔር ከኣ ኣላ በቲ ሓደ ወገን። እግዚኣብሔር ከኣ እታ ምግቡ ክህበና ከሎ ከኣኒ እቲ ነገራት ከመይ ጌርና ከም ንሓልፎ ገይሩ ክምህረና ከሎ ከኣኒ እቲ ሓልዮቱ እዩ ሽዑ ዝዝከረና። እቲ ፍቕሩ ሲ እንዳተረዳእናዮ ንኸይድ፣ ኣይውዳእን እዩ፣ ግን እንዳተረዳእናዮ። ፍቕሪ ናይ እግዚኣብሔር ሲ እንዳተረዳእናዮ። እሞ ኸዓ ሓደ ሓደ ግዜ ኸዓ ንነብስኻ ትርእያ ነው። መን እዩ ከምኡ ኢሉ ኣብ ዳዊት መን ኣነ ክብል እዩ ጀሚሩ። መን ኢና ንሕና እውን ንብል ኢና። ማዕረ ክንዲ ዝተብለናስ መን ኢና ንሕና? እቲ ትገብሮ፣ እቲ ክሳይ ዝሰራሕካዮ ከይኮነሲ ናቱ ሓልዮቱ። ኣብኡ ምውካል ግን እንዳኣተናዮ ኢና ዘለና። እግዚኣብሔር ይባረኽ ከኣኒ፣ እቲ ዝገብሮ ከኣኒ ኩሉ ክጽብቐልና ከይኮነሲ፣ እቲ ዘሎ ኩነታት እንዳሰጋርናዮ፣ እንዳሓለፍናዮ። ኣብዛ ዓለም እዚኣ ኣጋይሽ ስለ ዝኾንና፣ ጽሕፍቲ እያ ምሽ? ኣጋይሽ ስለ ዝኾንና። ሰብሲ ሓደ መዓልቲ ሲ ደዊሉ ሲ ገንዘብ ደልየ ኢሉኒ። ኣነ ኸዓ ሽዑ መዓልቲ ኸዓ ምንም ኣይነበረንን። እታ ዝነበረት እውን ንእሽተይ እያ እታ ገንዘብ ነይራ። በቃ ኣብኣ ከለኹስ ክንደይ ዘድልየካ ምስ በልክዎ ተገሪሙ፣ ክንድዚአን እየን ዘድልያኒ ኢሉ። ድሓር ኣብኣ ከለኹ እውን እታ መኪና ኣይትሰርሕን እያ ነይራ ብዙሕ። እዚ ሰብ እዚ ዝጎደሎ ነገር እንድሕር ኣልዩ፣ እዛ መኪና ተስኣለይ ኢለ እየ ወፅየ። ድሓር ኣብቲ ባንክ ከይድ ከለኹ እውን እታ መኪና ብጣዕሚ ሕማቕ እንዳበለት እያ ትኸይድ ነይራ። ኣብታ ባንክ ከይድ እውን እፈልጥ እየ፣ ሰዓት 9 ከም ዝኸፍቱ፣ ግን ሰዓት 8 ከይደ። ኣብኡ ከይደ እውን ሲ፣ እሞ እዚኦም ደኣ ንሰዓት እንታይ ኮይኖም እዮም? እንታይ ኮይኖም ዘይከፍቱ እንዳበልኩ ከለኹ፣ እታ መልእኽቲ ኣምላኽ ሽዓ መጺኣትኒ። እዚ ሰብ እዚ ዝደልዮ ሲ ክንድዚ ኣይኮነን፣ ዳብል ግበረን ተን ገንዘብ። ዳሕራይ ካብ በልካስ ኢለ ኣቢለሉ፣ ደዊለሉ፣ ብባንኪ ገይረዮ። እቲ ገንዘብ ዝሰደድካሲ በቲ ባንክ ዝሃብካኒ ሰዲደልካ እሞ ረእዮ ኢለዮ። ሕራይ ሕራይ ኢሉ ርእይ ተበለ፣ እታ ተድልዮ ረኺባ። እናበኸየ እንዳበለ፣ ከመይ ጌርካ ፈሊጥካ? ኣነ ኣይኮንኩን ፈሊጠ፣ እግዚኣብሔር እዩ ኢለዮ። ዘለካ ሽግር ኩሉ እግዚኣብሔር እዩ ዝሃበካ፣ ኣነ ኣይሃብኩኻን። እንድሕር በቲ ናይ ዓለም ነገር እንድሕር ኮይኑ ግን ኣይምሃብኩኻን ነይረ ኢለዮ። ግን እግዚኣብሔር ሂብካ፣ ሓንቲ ነገር ግን ክልምነካ፣ ድላይካ ኢለኒ። ክትምልሰለይ ኢልካ ኣይትሕሰብ ኢለ። ሰንቢዱ እዩ። ሰንቢዱ እዩ፣ ሰንቢዱ እዩ፣ ናይ ብሓቂ ሰንቢዱ፣ ብጣዕሚ ገሪምዎ። ኣብኣ ከለና ምስ መጸት ከምዚ ከምዚ ነይሩ ኢለ ምስ ነገርኳ፣ ሃዲና ከለና ዕጽፍን ድርብን ዝኾና ገንዘብ መጺናና። ኣይገርመካን? ዕጽፍን ድርብን። ለሳይ ከምዚ ነቲ ሰብሲ 500 እንድሕር ሂብናዮሲ 5000 ይመጽና። እቲ ዘገርም ነገራት እውን ነታ መኪና ምስ ተበላሸወት ሰዲድናያ። መኪና ንዓደገ ይብሉን ኣለዉ ደቀይ ዋላ እሳ ኮይኖም ንዓና መኪና ንረ። ዋ፣ ኣበይ ኣሎ ገንዘብ ኢሎም። ኖ፣ ክንገዝእ ኢና። ንእግዚኣብሔር እንድሕር ለሚንኩሞሲ ይህበኩም ኢልካ ኢኻ ነጊርካና፣ ክንከይድ ኣለና፣ ክንገዝእ ኣለና ኢሎምኒ። ኣነ ከዓ ክሕጎስ ኢለ ምስኣታቶም ከይደ መኪና ርኢና። እታ ፎርራነር እያ። ሽዑ በቃ ፈቲምና ገለ እዚኣ ግዛ ኢሎምኒ። ኣነ ናይ ብሓቂ እታ ዝበልኮም ከይስሕትዋ ወይ ከዓ ኣነ እታ ለምንሞ ክወሃበኩም እዩ ከይስሕትዋ ሲ በቃ ክገዛ ኢለ ገዚኣ። ድሕሪ ክልተ ሰሙን ከዓ ናታ ብምሉኡ ተኸፊለና። እግዚኣብሔር ከገርም ከሎ ኣብቲ ንዓና ዝመሃረና እንድሕር እንታይ ኢልካ ሓቲትካኒ ናብ ገንዘብ ዘይምውካል እዩ። ኣብቲ ዘሸገረና ከዓ ባዕሉ ከዓ ከም ዝምልኦ ከዓ ተፈሊጥና ኣለና። እና እግዚኣብሔር ክብል ከሎ እዚ ሙሉእ ንሙሉእ ገንዘብ የብልናን ኢልና ምዝራብ፣ ኣነ ከምኡ ክብል ኣይክእልን እየ፣ ግን ኣብቲ ዝለመናዮ ሲ ይመጽእ። ለሚድና እውን ሓደ ሓደ ግዜ ዘይከውን ንገብሮ ኢና። ግን እቲ እግዚኣብሔር ሓልዮቱ ግን እቲ ኣብቲ ዘድልየና ክምጽእ ከሎ ሲ ብተኣምራት እዩ ዝመጽእ። ብመን እዩ ዝመጽእ ኣይንፈልጦን ኢና። ከመይ ገይሩ ፈሊጡ ኣይንፈልጥን ኢና። ግን ገንዘብ ክሰድድ ከሎ ናብቲ ገዛና ከዓኒ ኣብቲ ናይ ምውካል ናይ ገንዘብ እንዳተምሃርና ንኸይድ ኣለና እሞ እግዚኣብሔር ይመስገን። ንዓይ ዝጠቕመኒ በቃ ሓደ ነገር ጉድል ክብለና ከሎ ምንብርካኽ፣ በቃ ከይደ ምስ ኣምላኸይ ትዝርብ የብሎ ይኣምነካ እየ። ምኽንያቱ ኣባይ ተወከሊ ኢልካኒ ኢኻ። ኣብ ሰብ ዝውከል ርጉም እዩ፣ ኣብ እግዚኣብሔር ዝውከል ግን ብሩኽ እዩ። ኣባይ ተወከሊ ስለ ዝበልካ ኢለ እዚኣ ቃል እዚኣ ኢለ ብእምነት ከዓ ስጋዕ እታ መወዳእታ ይጽበ። ብዝኾነ መንገዲ ከዓኒ እታ ዘድልየኒ ይህበና እግዚኣብሔር። ወይ ከዓ ነታ ነገር እቲኣ እንድሕር ደይ ንረኽባ ኮይና ከዓኒ እቲ ነገር ከም ዘየድልየና ከዓ ገይሩ ከዓ ካብኣ የትርፈና። ስለዚ እግዚኣብሔር ብዙሕ እዩ ኣላሚዱና። እቲ ንነብሮ ናብራስ ብእምነት ኢና ንነብር። በቃ ናይ እምነት ናብራ ክነብር ገይሩ እዩ። ምኽንያቱ እግዚኣብሔር ኩሉ ናቱ፣ በቃ ኩሉ ኣብ ኢዱ፣ ድላይ ከዓ ድገብር ንሱ እዩ። ግን እመኑኒ ክብል ከሎስ ንኣብርሃም ሲ እንታይ ኢልዎ? ንወዲ ኣስታት ወዲ 100 ዓመት ክኾን ሲ ንምእማን ኣይደኸመን። ሕጂ ንሕና ከዓስ ክደክም ከም ዘይብለይ እግዚኣብሔር ኣቦ እዩ። በቃ ሃፍታም ኣቦ እኳ ይደለኒ። እቲ ሃፍታም ኣቦይ ሲ እንድሕር ንዓይ ትጠቕመኒ ኮይናስ በቲኣ ኮይና፣ በቲኣ ኮይናስ ክህበኒ እዩ። ሕጂ ብጣዕሚ ከማኒ ኣነ ደይኮንኩ ኢሱ ገዛ ስለ ዝውዕል ገለ ነገር ክጎድለና ብኸምኡታት ብጣዕሚ እየ ዘይደሊ። ምኽንያቱ ክማረር ኣይደልን እየ። ኣነ እኳ እየ ስለ ዘይሰራሕ፣ ዋላ ደኺመ ካብ ስራሕ መፂአ ከማን ከምዚ ኮይነ ገለ ክብሎ ከለኹ ቀልጢፉ ኣነ ክሰርሕ እኳ እዩ ነይሩኒ፣ ክትዕርፊ ከምዚ እኳ እየ ስለ ዝብለኒ እሱ ስምዒት ኣብኡ ክሪኦ ወይ ከምኡ ክስምዖ ስለ ዘይደሊ ብጣዕሚ እየ ኩሉ ግዜ ኣብ እግዚኣብሔር ወዲቐ፣ "ጎይታ ንስኻ ትፈልጥ ኢኻ፣ ንደቅና እንታይ የድልዮም፣ ንዓይ እንታይ የድልዮም፣ ንኹሉ ደድልየና።" ዝኾነ ጉዳይ ክግበር ከሎ፣ ናብ ዋላ ክንገይሽ ከለና፣ ዋላ ገለ ኩሉ ኣቐዲሙ እግዚኣብሔር እዩ ደዳልወልና። ፈትዮም፣ ባህ ኢልዎም፣ ደልዮም፣ ከምዚ ተኣምር ናይ ሕጂ ድማ ድብለካ ዘሎ፣ ዕጽፊ ድርብ ደይ ንፈልጦ ሰብ ወይ ዋላ ካብ ኣሕዋትና ከማን ይኹን ዝኾነ ይሰዱልና። ሓንቲ መዓልቲ ግን ኣፍና ከፊትና እዚኣ ደሊና ኣለና እሞ ከምዚኣ ወስኹልና ድበልናዮም ስጋዕ ሕጂ የለን። ምኽንያቱ እግዚኣብሔር ባዕሉስ ፕሮቫይድ ገይርዎ ነቲ ነገር። ኣብኡ ወዲቕካ ከዓስ ኣይትሓፍርን ኢኻ። ሕጂ ብኸምኡ ዝሓልፉ ሰባት እንድሕር ሃልዮም እዚኣ ጥራሕ ክብል ደሊ፣ ኣብ እግዚኣብሔር ኣይትተሓለሉ። ኣብ እግዚኣብሔር ደይ ምሕላል፣ ምስ እግዚኣብሔር ሲ ምጥባቕ መመሊሽካ ኢልካኒ ኢኻ። በቃ ከምዚ ነቦኻ ምስ በልካዮስ ተኣማሚንካ ሓደ መዓልቲ ክበካ እዩ። ትደንጊ ትቐልጥፍሲ እታ ተድልየካ ነገር ክበካ እዩ። በቲ ዘለካ ከዓ ዕጉብ ኮይንካ ክትነብር፣ ሕጉስ ኮይንካ ክትነብር ከዓ ይገብረካ። ዋላ ከማን እንተዘይሃበካስ በቲ ዘለካ ግን ንኸይትሓስብ ይገብረካ። የጸብቆ ነቲ ነገራት። ያ። ንኽትርእስ ደ ይገብረካ በቃ። ሕጂ ልዕሊኻ ደሎ ይትርኢ፣ ትሕቲኻ ደሎ ይትርኢ፣ ጥራሕ ምስኡ ኢኻ ትጓዓዝ። ክጥዕም። እቲ ላይፍካስ በቃ ምስኡ ጥራሕ ስለ ዝኾነ ሰንሲቲቭ ዝኾነ ነገር እዩ ከዓ ምሳኻ እቲ ኮሚኒኬት ምስኡ ሲ ጽቡቕ ገይሩ እዩ ደምህረካ። ስለዚ እምነት ንኹላ ትጠቕልላ ንዓይ። ኣነ ብእምነት እየ ናብ ኣምላኽ ዝልምኖ፣ እሱ ከዓ ኣሕፊሩኒ ይፈልጥ ስራሕ ሕጂ። ስለዚ እግዚኣብሔር ይመስገን። ኢሱ ሓወይ፣ ሰብኣይ ኮንካ ከመይ ዝበለ ስራሕ ነይሩካ? ሕጂ ብዘይ ስራሕ ክትህሉ ከለኻ ሓንሳብ ቀጥ ከብለካ ዝኽእል ኣብ እምነትካ ሲ ከይተማርር ዝገብረካ እንታይ ነገር ኣሎ? እንታይ እዩ ከምዚ ክትተብዕ፣ ሕጉስ ክትከውን ዝሕግዘካ እንታይ እንታይ ኣሎ? ንባዕልኻ እንታይ እግዚኣብሔር እንታይ ዝምሃረካ ነገር ኣሎ? እቲ ከም ናይ ሰብኣይ መጠን ኣብ ገዛ ክትውዕል፣ ዘይኮነ ክትሓስብ፣ ካብኡ ዘውፃእኒ እግዚኣብሔር እዩ። ካብኡ እውን ወፂአ እግዚኣብሔር ይመስገን። ኣሜን። እታ ንደቀይ ምሳሕ ክወስደሎም ከለኹ ንዓ ከዓኒ ንጎተስየ ክሳይ ክገብር ከለኹ፣ እታ ክሳይ ዶ ፅቡቅ ገይረ ኢልክ ገለ ክብላ ከለኹ፣ እሳ ከዓ ተሓጒሳ ክትኸይድ ከላ ብጣዕሚ እዩ ዘገርመኒ ንዓይ እውን። እታ ገዛ ኮይነ ብዙሕ ነገራት እየ ዘንብብ፣ ብዙሕ ነገራት እየ ዝርዳእ። ንደቀይ ኣብ ቤት ትምህርቲ ከብፅሖም ከለኹ ደስ እዩ ዝብለኒ። ምስ ቁርሶም፣ ምስ ምስሖም፣ ምስ መፁ ኣብ ገዛ ከመይ ነይርኩም፣ ከመይ በሊዕኩም ምባለይ እውን ብጣዕሚ ዓቢ ነገር እዩ። እና ኩሉ ግዜ ምስ ተሓጎስከ ብደቀይ፣ ኩሉ ግዜ እታ ኣንተ ወይ መጀመርያ ዝበልኳ ካብታ ሬሳ ወፅየ ዝኣተኽዋ ሲ ንደቀይ ኢለ። እሞ ነቲ ደቀይ ክግብር ከለኹ ከዓኒ ነቶም ከዓ ንዓታቶም ክሕጉሶም ከዓኒ ብጣዕሚ እየ ዝሕጎስ፣ ብጣዕሚ እየ ዘብል። ግን ኣብኣ ከለኹ ከዓኒ እታ ናይ ሎመዓልቲ ናይ ኣብታ ባይብል ዝረኸብና እንታይ ኢልና ከዓኒ ይሰደሎም ዶ በኣ ንመያየጥ። ይረድእዋ ኣይረድእዋ እታ ዝበልክዋ ሲ ቃል ኣምላኽ እንድያ እታ ዘረዳእኒ ከዓ እግዚኣብሔር እንድዩ ዕላምኡ ከዓኒ ዓቢ ስለ ዝኾነ ንዓ ይዛረባ። ንዓ ከዓ ክብሎም ከለኹ፣ ሓደ ሓደ ግዜ በቃ ይርድእኒ ዘለዉ ኢለ ይዛረቡ እሞ፣ ኖ፣ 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 ከምኡ ይኮነን። እቲ ኣብ ጌጋ ክዛረብ ከለኹ፣ ኖ፣ ኖ፣ ከምኡ ይኮነን። ከምዚ እዩ ዝብል ዘሎ፣ ከምዚ እዩ ዘሎ ክብሉኒ ከለዉ ይሕጎስ። እና እግዚኣብሔር ይባረኽ። እቲ ኣብ ገዛ ምውዓል ሲ ንዓይ ዕላማ ስለ ዘለዎ እግዚኣብሔር እምበረ፣ ኣብ ክሳይ ኣይመሓሰብኩን። ኣብ ምድቃስ በቃ ቢልካ ገለመለ ምበልኩ፣ ግን እቲ ዘምህረኒ ዘሎ ሲ ብጣዕሚ ዓቢ እዩ። ብጣዕሚ እቲ ቃል ኣምላኹ ብጣዕሚ ዘይውዳእ እዩ ከዓኒ። እግዚኣብሔር ይባረኽ። ኣሜን። ጽጌሻ ትውስኽሉ ነገር ተሎ ኣብዚ ቅድሚ ምውዳእና? እግዚኣብሔር ሲ ልዕሊ ኩሉስ ጥዕና ሂቡስ ብህይወት ኣንቢሩስ ኣቦ ደቁ ገይርዎ። በቃ ደቅናስ ዘኽታማት ኮይኖም ከይዓብዩ። ኣንማ ከይቆርር በቃ በይነይ እንታይ ምሓለፍኩ ነይረ። ሕጂ እሱ እዩ ንዓና ደሰጉመና መመሊሱ። እቲ ሓደ ኸ ነይሩ እንተዝኸውን እንዳበልና። ስለዚ እሱ ብጣዕሚ ድሕጎስ፣ ዋላ ኣነ ኩላህና ኩሉ ግዜ ንሕጎሶ፣ ሓሚሙ ኸማንሲ ክጸንሕ መውዓለ እኮ እዚ ግዜታስ ብኸምኡ እውን ክሓልም ይኽእል። ግን ብህይወቱ፣ ብጥዕንኡ፣ ብኩሉ ነገር ሓይሊ ሂቡ ጠጠው ኣቢሉ ደቁ ብፂሑ፣ ደቁ መሊሱ፣ ኣብ ገዛ ብዙሕ ነገር ሰሪሑ፣ ንዓይ ብፅቡቅ ገይሩ ፋንዩ ተሓጒሰ ብስራሕ ክውዕል ከለኹ ካብዚ ዝዓቢ በረኸት የለን። That's why እቲ ስራሕ ዘይብሉ ኮይኑ ዝስምዖ ስኒ ካብዚ ዝዓቢ ስራሕ ሲ የለን። ስራሕ ደኺምካ መፂኻ ገንዘብ ጥራሕ ተምፅእ። ኣብ ገዛ ደሎ ስራሕ ግን እቲ ድበዝሐ እዩ። በቃ ድበዝሐ ስራሕ ስለ ዝኾነ እሱ ከዓኒ እግዚኣብሔር፣ ገጊዜኻ ኣለዎ። ኣነ ፍቓድ ኣምላኽ ኮይኑ ደገ ሰሪሐ ክመፅእ ከለኹ እሱ ከዓ ኣብ ገዛ ሙሉእ ዘይጉዱል ገይሩ ብኩሉ ነገር ጠርኒፉ ክፀንሕ። ስለዚ ሰብኣይ ክሰርሕ ኣለዎ፣ ሰበይቲ ገዛ ኮፍ ክትብል ኣለዋ ደይኮነስ እቲ እግዚኣብሔር ዝመደበልካ እዩ ዝኸውን። በዚ ኣነ ከዓስ ብሓቂ ንኣምላኽ የመስግኖ። ኣሕዋት ኣዴታት መሳተይ እውን ክህልዋ ክእላ እየን ወይ ሰብኡተን ደይሰርሑ ሰን እውን፣ ንሕና ደኣ ከመይ ጌርና ድብላ ይከኣል እዩ ክብል ጥራሕ ይደሊ። ምስ ኣምላኽ ኩሉ ነገር እዩ ዝከኣል። በቃ እግዚኣብሔር ሒዝካ ክትመሃር ትኽእል፣ ክትሰርሕ ትኽእል፣ ደቅኻ ክተዕቢ ትኽእል። ግን ኣብ ውሽጥኻ ሲ ልዕሊ ኩሉ እግዚኣብሔር ክነግስ፣ እሱ ክኸብር፣ ንትገብሮ ኩሉ ከዓ ንክብሩ ኢልና እንድሕር ጌርናዮ የኽእል እዩ። ምሳይ ውፃእ የድብሎ ንየሱስ ኩሉ ግዜ። እንድያሞ ብላ ሓደ ሓደ ግዜ በቃ ንኺድ ሕጂ ውፅእ ምስ በልኩ ደቂ ኣብዚ ገዲፈካ ኣለኹ ምሳይ ከዓ ንዓናይ። በቃ የሱስ ከምኡ እዩ ኣብ ውሽጥና ካብ ትንፋሰይ ዝቐርብ ኣምላኽ ስለ ዝኾነስ እቲ ዝዓበየ ነገር እንድሕር ዳ ሒዝናዮ እቲ መሰረት እቲ ካልእ ኩሉ ቀሊል እዩ ክብል ይደሊ። እሞ፣ ከምዚ ናተይ ትሓልፋ እንድሕር ሃሊኽን ወይ እንታይ ክንከውን ኢና ትብላ ኣሕዋት እንድሕር ሃልየን እቲ ምስ ኣምላኽ ምጥባቕሲ ንኩሉ ነገር ቀሊል ይገብረልካ እዩ። እግዚኣብሔር ይመስገን። እግዚኣብሔር ይመስገን። እቲ ንዛረቦ ዘለና ኣርእስትታት ብዛዕባ ገንዘብ ዝብል ኢና ቀጻላይ ከይድና ነእትዎ ድኾነ ገንዘብ እቲ እግዚኣብሔር ዝሃበና ምዃኑ ኢና ንምሃር ቀኒና፣ ተኸታታሊ ነሕልፎ ዘለና። ግርም እዩ ዝብለኒ እያ። ከምቲ ቃል ኣምላኽ ዝብሎ ንዕዋፍ ሰማይ እኳ ናይ ሓቂ ንሓንቲ ዑፍ ማንም ግዲ ደይብልና ንሕና ንዕዋፍ ሰማይ እኳ ዝምግብ ኣምላኽ ነቶም ብመልክዑ ተፈጠርና ክንዲ ምንታይ እግዚኣብሔር ከም ዘገድሶ እግዚኣብሔር ከም ዝሓሊ ኣነ ንደቀይ ካብ ዝሓልዩ ንላዕሊ እግዚኣብሔር ንዓይ ከም ዝሓልየለይ በቲ ድሓልፎ ዘለኹ ኩሉ እንተሓለፍኩ ብገንዘብ ምስኣን ድዩ ብምርካብ ድዩ ብንሓልፎ ሲ ኩሉ እግዚኣብሔር ዕላማ ከም ዘለዎ ምፍላጥ ንዕኡ ተስፋ ምግባር ዓቢ ነገር እዩ። ኣሜን። እግዚኣብሔር ይመስገን ስለ ዝነበረና ግዜ ንእግዚኣብሔር መስግኖ። ንዓኹም ድማ ጎይታ ብሩኽ የብልኩም። ኣሜን። ደቅኹም ይባርኽ፣ ኣሜን። ሓዳርኩም ይባርኽ። ኣሜን። ኣሜን። ተባረኹ። ኣሜን። Thank you። ኣሜን፣ ኣሜን። ኣሜን። ኣምላኽ ይባርክ።